በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሐጺር ገድሊ ናይ ቅዱስ ወብፁዕ አቡነ ተክለ ሃይማኖት። ቅዱስ አቡነ ተክለ ሃይማኖት ብ24 ተሐሳስ ካወብኦም ካህንፀ ገዛ አብን ካባዲኦም ቅድስት ዝገሃርያን ብናይ ቅዱስ ሚካኤል ብስራት ኣብ ሽዋ ብሉጋ ደብረ ጸላልሽ ዝተባህለ ቦታ ተወልዱ። ወለዲ አቡነ ተክለ ሃይማኖት ንንውሕ ዝበለ ዓመታት ብዘይ ውላድ ስለ ዝጸንሑ ውላድ ምእንቲ ክህቦም ዘውትር ንእግዚኣብሔር እናለመኑ ናይ ቅዱስ ሚካኤል ዝኽሪ ወርሕ መጸኒ ነዳያንን ንድኻታትን እናዘከሩ ይነቡ ነበሩ። ካብ መዓልታት ሓደ መዓልቲ ብናይ ሞቶሎሜ ዝተባህለ ከሓደ መስፍን ኣብ ዓዶም ወራር ተኻየደ እሞ ቅድስቲ ዝገሃርያ ምስ ኩሎም ደቂ ዓዳ ተማሪኻ ክትውሰድ እንከላ ካህንፀ ገዛ ኣብ ግና ብናይ ቅዱስ ሚካኤል ተረዳእነት ወታደራት ናይ ንጉሥ እኮ ክሕዝዎ ኢሎም ድድሕሪ እንተጐየዩ ንሱ ግና ናብ ሓደ በዓት ተኣትዩ ንሰለስተ መዓልቲ ዝኣክል ኣብኡ ተሓብአ። ብድሕሪኡ ድማ ናብ ዓዶም እንተ ተመልሱ ወላ ሓደ ሰብ ክረኽቡ ስለ ዘይኽኣሉ ኣዝዮም ሓዘኑ። እቲ መስፍን ኣብ ሓንቲ ዘይጸንዕ ዘማዊ ስለ ዝነበረ ካብተን ዝማረኽኩመን ደቂ ኣንስትዮ እተን ጸጽቡቓት እናበያም ጽለይ ዝብል ትእዛዝ ኣዘዘ። ሽዑ እቶም ወታደራት ምእንቲ ንጉሥ ክፈትወሎም ኢሎም ገሊኦም ኣነ ኣብ በቕለይ ክጽዕነ ክብሉ እንከለዉ፣ ገሊኦም ከዓ ኣነ ኸዓ ክዳነይ ክኸድነ ኢሎም እናተቐዳደሙ ናብ ንጉሥ ወሰድዋ። ንጉሥ ምስ ረኣያ ልቡ ብሓጐስ መሊኡ ኣዝዩ ፈተዋ። ሽዑ ንኣጐልጐልቱ እዚኣስ ከምተን ካልኦት ደቂ ኣንስትዮ ኣይኮነትን፣ ኣዝያ መልክዐኛ እያ እሞ ኣብ ልዕሊ ተን 10 ኣንስተ ያንጊሰ ንጣዖት መስዋዕቲ ገይረን ተወሰድኩዋዩ ንዓይን ንጣዖተይን ክብሪ ዝኸውን እኽለማይ ክሳዕ ዝዳሎ ድማ ኣብ ፍሉይ ቦታ ኣልባስ መንግሥቲ ኣልቢስኩም ኣቐምጥዋ ክብል ኣዘዞ። ንሳ ግና ን8 መዓልቲ ዝኣክል መግብን ድቃስን ኣብይዋ ኦ ቅዱስ እግዚኣብሔር ኣምላኸይ ውላድ ክትህበኒ እንተ ኮንካ ካብቲ ቕቡእ ካንፀ ገዛ ኣብድኣ እምበር ካብዝ ኸልቢ ዝኾነ ንጉሥ ከይወልድን ምስኡ ኸይድቅስን ባዕሉ ክሓልወኒ። ኦ ቅዱስ ሚካኤል ኣቦይ የለኻ እንዲኻ ክሳዕ መዓሲኻ ኸ ትጽበየኒ ዘለኻ ክሳብ ዝደፍረንን ዘነውረንን እናበለት ብዙሕ ትበክን ትጽልን ነበረት። ድሕሪ 8 መዓልቲ ዘድሊ ድግስ ተገይሩ ንቅድስቲ ዝገሃርያ ብዓጀብቲ ናብቲ ቤት ጣዖት ወሰድዋ። ንጉሥ ሞቶሎሜ ካብ ፍትወታ ዝተላዕለ እተን ውሕዳት መዓልታት ከም 100 ዓመት ኮይነን ተሰምዖኦ። ናብቲ ቤት ጣዖት እናኸዱ እንከለዉ ኸዓ ብርቅ ነጐዳም ኮነ። ቅዱስ ሚካኤል ከዓ ንቅድስቲ ዝገሃርያ ነጢቑ ኣብ ቅድሚ ካህንፀ ገዛኣብ ሰብኣይ ኣብ ፀሓ ካህንፀ ገዛኣብ
አብ ቤተ ክርስቲያን ያጥን ነበርሞ መስቀል ከሳልማን ኩሎ አንተ ሀብቴ አንተ አይዳ ካብዘና ዋልድ ነገስታት መስሊ ኢሉ ሐተታ ንሳድማ አወካ በዋልድ ነገስታት ሞቶሎሜዝ ተባለ ንጉስ ወራር ገይሩ ሀዲሜ መጽየ ዘለሁ የግዳስ ንስኻውን ሰበይት ኻተማሪ ኻላሞ ቅያራ ድኾነካ በለቶ ንሱ ድማ ሰበይተይ ክትመጽ እያ ኣይኮኖ እንዶ ካብ ምርኮ ካብ መቓብር እውን ከምትትንስእ እምነት ኣለኒ ክብል መለሰላ ሽዑ ነቲ ለቢሳቶ ዝነበረት ልብሲ መንግሥቲ ውፅኣ ገጻ ብምኽፋት ኣነ ዝገሃርያ በዓልቲ ቤትካ የ በለቶ እሞ ከህንፀ ገዛ ኣብነት ዅሉ ዝገበረ እግዚኣብሔር ኣምላኽ ኣመስገነ ቅድስቲ እዝገሃርያ ካብቲ ዅሉ መከራ ዝወፀትሉ ዕለት ድማ 24 መጋቢት ነበረ ሽዑለይቲ ኣብ ሕልሞም ኣብ ውሽጢ ቤቶም ሰማይ ጠቀስ ዓምደ ብርሃን ብጐኑ ኸዓ ብዙሓት ከዋኽብቲ ኸቢቦምን ከለዉ ተረአዮም እቲ ዝውለት ሕፃን ኣብነ ተክለ ሃይማኖት ምዃኑ ድማ ቅዱስ ሚካኤል ገለጸሎም ኣቦና ኸዓ ብዕለት 24 ተሓሳስ ተወልዱ ምስ ተወልዱ ድማ ኣብ 4 መዓልቶም ስርዓተ ጥንቀት ክፍጽሙ ናብ ቤተ ክርስቲያን ወሰድዎም ስሞም ከዓ ፍስሓ ጽን ኢሎም ሰመ ሂቦም ብድሕሪዚ ጌና ሕፃን እንከለዉ ኣሃዱ ኣብ ቅዱስ ኣሃዱ ወልድ ቅዱስ ኣሃዱ እቱ መንፈስ ቅዱስ ኢሎም ንኣምላኾም ኣመስገኑ ከምኡ ውን ኣብ ጊዜ ሕፃንነቶም እንከለዉ ስድሮኦም ገንዘብ ንድኻታት ሂቦም ኣብ ዝወድኡሉ ጊዜ ኣብቲ ሃገር ብርቱዕ ጥሜት ኮነ ንናይ ቅዱስ ሚካኤል ዝኽሪ ዝኸውን መሕለፊ ኽኣስኣኑ ካብ መዓልታት ሓደ መዓልቲ ኣብ ደገ ኮፍ ኢሎም እንከለዉ ኣዲኦም ናብ ቤት ከተእትዎም ኣመልከቱላ ንሳ ግና ኣየስተውዓለትሎምን ነበረት እሞ ምስ ብኾዩ ግና ከተእትዎም ናይ ግድን ኮና ኣእትወቶም ከዓ ሽዑ ኣቡነ ተክለ ሃይማኖት ኢዶም ናብ እንዳ እኽሊ እንተቕንዕዎ እቲ እኽሊ መልአ ምስ ተረድአቶም ከዓ ዘሎ መትሓዚ ኣቕረበትሎም እሞ ኩሉ እቲ ቤት ብበረኸት መልአ ዝኽሪ ቅዱስ ሚካኤል ድማ ብጽቡቕ ሓለፈ እቶም ህዝቢ ከዓ በዚ ሎሚ ጥሜት እዚ ዅሉ ካብ ያምፅኦ እሞ እንዳበሉ ኣብ ሕሜት ኣተዉ ድሕሪ 7 ዓመት ከዓ ካወብኦም ብሉይን ሓዲስን ተማሂሮም ድቁና ንኽቕብኡ ናብ ኣባ ቄርሎስ ከዱ ገና እናኸዱ እንከለዉ ነቲ ጳጳስ መንፈስ ቅዱስ ተገሊጹ ነዚ ዝመጸካ ዘሎ ሰብ ብጽቡቕ ተቐበሎ ነቲ ሕፃን ከዓ ድቁና ሃቦ ንብዙሓት ነፍሳት ዘድሕኒ እሞ መርቆ ኢልዎ ተሰወረ ሽዑ ካህንፀ ገዛኣብ ነቲ ሕፃን ኣብ ደገ ገዲፎም ናብቲ ጳጳስ ከይዶም ኢድነስኡሉ እሞ እቲ ጳጳስ ድማ እቲ ሕፃን ከደኣ ኣበይ ኣሎ ክብል ሓተቶም ሽዑ ካህንፀ ገዛኣብ ኣብ ዝደገ ኣሎ ኢሎም ምስ መለሱሉ በልናብ ዝምፃዮ ኢሎም ኣዘዝዎ ካህንፀ ገዛኣብ ድማ ከምኡ ገበረ ሽዑ እቶም ጳጳስ ኢዶም ዘርጊሖም ዝወደይ ኣነ ንዓኻ ኽባርኸካ ዘይኾንኩስ ሎሚ ኣነ ባእኻ ኽባረኽ ኢሎም ሰዓምዎ ንሰለስተ ሱባኤ ዝኣክል ድማ ምስኦም ኣቖነይዎ ብድሕሪዚ ኣቡነ ተክለ ሃይማኖት ድቁና ተቐቢኦም ናብ ዓዶም ክምለሱ እንከለዉ ዝተፈላለዩ ተኣምራት እናፈጸሙ ተመለሱ ሓደ መዓልቲ ኣብ መገዲ እናኸዱ እንከለዉ ክወቕዖም ኢሉ ንዝመጸ ሰብኣይ ብጸሎቶም ሓዲግ ሰማይ ሓዲግ ምድሪ ጠልጠል ኣበልዎ እሞ ምስሎም ሞኖም ከዓ ብጸሎቶም ኣብረልዎ ሽዑ እቲ ሰብኣይ ካብ ጌቡኡ ተኣሪሙ ኣብ ቤቱ ብኽብሪ ሓደሮም ኣቡነ ተክለ ሃይማኖት ዓቕሚ ኣዳም ኣብ ዝበጽሑሉ እዋን ኣቦኦም ካህንፀ ገዛኣብ ብዙሑ ተባዝሑ ንምድሪ ምልእዋ ዝብል ቃል ጠቒሶም ንመርዓ ግዲ በልዎም ኣቡነ ተክለ ሃይማኖት ድማ ኣነ ጐዲሎሞ ንምድሪ እንታይ ከይተርፋ ብምባል እኳ እንተ ኣበዩ
ወለዶም ግና በዘይ ፍቃድ ወዶም ሓንቲ ጋል ክብራት ዝኾነት መርዓት ኣምፅኡ ብግብሪ ስጋ ከይፈለጥዋን ከለዉ ድማ ድሕሪ ቁሩብ መዓልቲ መተት ኣቡነ ተክለ ሃይማኖት ድማ ኣዝዮም ተሓጐሱ። ካብ ዕለታት ሓደ መዓልቲ ሰብ ሽዋ እምነቶም የባላሽው ኣለዉ ዝብል መልእኽቲ ናብ ጳጳስ ኣቡነ ቄርሎስ መጸሞ። ኣቡነ ቄርሎስ ድማ ንኣቡነ ተክለ ሃይማኖት ቀብአ ክህነት ቀቢኦም ኣብ ልዕሊ ኩሉ ምድሪ ሽዋ ሊቀ ካህናት ገይሮም ሸይሞም ናብ ምድሪ ሽዋ ሰደድዎም። ብድሕሪ እዚ ኣቡነ ተክለ ሃይማኖት ጤለበዶ ካህድኑ ምስ ብፆቶም ናብ በረኻ ወፈርሞ ጐይታናን መድሓኒናን ኢየሱስ ክርስቶስ ኣፍ ክንፊ ቅዱስ ሚካኤል ተሰቒሉ ንኣቡነ ተክለ ሃይማኖት ሃዳናይ ኣራዊት ክትከውን ኣይግብኣካን እዩ፣ ከመይ ሃዳናይ ነፍሳት ክትከውን ስለ ዝመረፁኻ እዚ ስራሕ እዚ ስራሕካ ኣይኮነን፣ ካብ ሕጂ ድማ ስምካ ፍስሐ ጽዮን ዘይኮነ ተክለ ሃይማኖት ይኹን ብምባል ሥልጣን ጵጵስና ሂቡ ሓድሽ ሃዋርያ ክኾኑ ኸም ዘለዎም ነጊርዎም ናብ ሰማይ ዓረገ። ከምቲ ዝተብሃሎም ድማ ናብ ስብከት ወንጌል ተበገሱ። ኣብ ምድሪ ከተታ ዝተብሃለ ቦታ ዝርከቡ ሕዝቢ ኣብ ሓንቲ ሰይጣን ዝሓደራ ኦም የምልኹ ስለ ዝነበሩ ኣቡነ ተክለ ሃይማኖት ስም ጐይታናን መድሓኒናን ኢየሱስ ክርስቶስ ምስ ጸውዑ ክቐትልዎም ደለዩ። ሽዑ ኣቦና ድማ ኣብ ምንታይ ድኹም ተምልኹ ኢሎም እንተሓተትዎም ንሳቶም ከዓ ኣብ ኦም ከም ዘምልኹ ነገርዎም። ኣቡነ ተክለ ሃይማኖት ከዓ ትቕብል ኣቢሎም ኣነ ምሳኻትኩም ሓቢረ ክሰግድ ተማልኡኒ ክብሉ ተወቀስዎም። ተማሊኦም ምናኸዱ እንከለዉ ኸዓ እቲ ኣብታኦም ዝሓደረ ሰይጣን ነቲ ምሳኹም ዝመጽእ ዘሎ ተክለ ሃይማኖት ዝተብሃለ ሰብኣይ ኣይትማልእዎ ኢሉ ጨደረ። ሽዑ እቶም ሰባት ተክለ ሃይማኖት ዝተብሃልካ ሰብኣይ ንስኻ ዲኻ? እምነት ስለ ዘይብልካ ኣምላኽና ጸሊእካ እሞ ተመለስ በልዎ። ኣቡነ ተክለ ሃይማኖት ድማ ኣምላኽኩም እንታይ ድዩ ዝብለኩም ክብሉ ሓተትዎም። ንሳቶም ከዓ ብቐትሪ ዘይኮነ ብጸልማት መጺኡ ኣነ ፈጣሪኹም ድላይኩም ክህበኩም እንቲ ኣዙዝኒ ይብለና በልዎ። ሽዑ እቶም ሕዝቢ ንኣቡነ ተክለ ሃይማኖት መልሲ ክሳዕ ነምጻልኩም ኣብዝ ጸንሑ ኢሎም ኣብ ርሑቕ ገዲፎሞም ናብ ኣምላኾም ክሰጉድ ኸዱ። ኣቡነ ተክለ ሃይማኖት ድማ ኣብ ዘለዎ ኾይኖም ንቅዱስ ሚካኤል ክልኡ ኸሎም ናብ እግዚኣብሔር ከምዝ ኽብሉ ጸሎት ገበሩ። ኦ ኣምላኸይ፣ ብሓቂ እብለኩም ኣለኹ ክንዲ ፍርኣ ድርተኣክል እምነት እንተ ደኣ ሃልያትኩም ነዝ እምባእዚ ካብዚ ናብቲ ገዓዝ እንተበልኩምዎ ይግዕዝ ኢልካ ኢኻ እሞ ሕጂ ኸዓ ምእንቲ እዚ ህዝቢ እዚ ግብርኻ ርእዩ ኸመዝግነካ እዛኦም ካብ ሱራ ተመንቂሳ ናባይ ንኽትመጽእ ኣዝዝ ክብሉ ጸለዩ። ንእለቱ ኸኣታኦም ካብ ሱራ ተማሕያ እምንን ሓመድን እናሰንደወት ናብ ኣቡነ ተክለ ሃይማኖት መጸት። በቲ ካብ ሱራ ተወርዊሩ ዝውንጨፍ ዝነበረ እምንን ሓመድን ድማ 24 ዝኾኑ ሰባት ሞቱ። ሰይጣን ድማ ኣብ ርእሲኣ ኮይኑ ኡይ እናበለ እዚ ዅሉ ምድረ ጽላልሽ ሓዲገልካስ ናብዚ መጺኻ ኸ ተሳቕየኒ ኣለኻ? ኣብ ምድረ ኸተታ መንበረ መንግሥተይ ኣቝመ ጽቡቕ ከዓ ዓሪፈ ነይረ መጺኻ ዶ? በላብ ዘይ መዓልተይ ከይተሳቕየኒ ብኣምላኽካ የምሕለካ ኣለኹ እናበለ ካሃድ እንደለየ። ሽዑ እታኦም ናብ ኣቡነ ተክለ ሃይማኖት እናኸደት እንከላ ሰይጣን ድማ ብቅዱስ ሚካኤል ተኣሲሩ ደድሕሪኣ ይስዕር ነበረ። ኣቡነ ተክለ ሃይማኖት ነታኦም ደው በሊ ኢሎም ኣብ ዝኣዘዝዋ ጊዜ ንሳ ድማ ትኺላ ደው በለት። ብድሕሪኡ ኣቡነ ተክለ ሃይማኖት ሓሳቡ ምዃንካን ብሓሶት ተታልሎም ከም ዝነበርካን ነዞም ህዝቢ ሃያሕጂ ግለጹ ኣሎ በልዎ እሞ እቲ ሰይጣን ከዓ ኣነ ፈጣሪኹም እየ እናበልኩ ብሓሶት ከታልለኩም ጸኒሐ እሞ ሕጂ ግና ናብ ኣምላኽኩምን ኣምላኸይን ዳኣስገዱ ካ
ካብ ሕጂ ግና ኣቱም ሰባት ሃገርኩም ሓዲገልኩም ኣለኹ ንዓይ ዝኣምን ዘበለ ሰፈሩ ምሳይ ኣብ ገሃንም እሳት እዩ ናበይ ከ ክኸይድ እናበለ ዕገርገረ ሽዑ ቅዱስ ሚካኤል ምስ ሓደጎ ንእለት ከም ትክበን ኢሉ ጠፍአ እቶም ዘምልኽዎ ዝነበሩ ህዝቢ ድማ ነዚ ኩሉ ተኣምራት እዚ ምስ ረአዩ ኣዝዮም ተገረሙ ናብ እምነት ክርስትና ድማ ተመልሱ ኣቡነ ተክለ ሃይማኖት ከዓ ነቶም ህዝቢ ምሂሮምን ኣእሚኖምን ኣጠመጥዎም ኣብኡ ኣብ ዓዲ ከተታ ከለዉ ናብ እግዚኣብሔር ጸልዮም 20 ዝኾና ነፍሳት ካብ ሞታ ተንስኡ ሽዑ ኣቡነ ተክለ ሃይማኖት ዞም ደቀይ መዓዝመትኩም ይኹም ኢሎም ምስ ሓተትዎም እቶም ካብ ሞት ዝተንስኡ ሰባት ከዓ ብዘመን መንግሥቲ ኣብርሃን ኣጽብሃን ዝሞትና ኢና ክብሉ መለሱሎም ተጠሚጥኩም ዶ ክብሉ ሓተትዎም እዎ ንሳቶም ድማ ኣይተጠመቕናን በልዎም ደጊሞም ኣበይ ከትነብሩ ነይርኩም ኢሎም ምስ ሓተትዎም ንሳቶም ከዓ ኣብ ሓዊ ዘለዎ ቦታ ክብሉ መለሱሎም ከም እንደገና እቶም ሽዑ ዝሞቱ 24 ሰባት ብኣካል ተንሲኦም ኣብ ቅድሚቶም እኩባት ሰባት ዘጠመቕዎም መጺኦም ስለቲ ኩሉ ዘጋጠሙ መስከሩ በታ መዓልትቲኣ ኸዓ 150,343 ሰባት ኣጠመቑ ሽዑ ነቶም 15 ሰባት በሉ ክሳዕ ዳግም ምጽኣት ናብ መቓብርኩም ኪዱ በልዎም እሞ ንሳቶም ግና ንምንታይ ናብኡ ክንምለስ ኣብዚ ምሳኻ ይሕሸና ክብሉ ለመንዎም ኣቡነ ተክለ ሃይማኖት ከዓ ኣጀኹም ካብ ተጠመቕኩምን ካብ ቆረብኩምን ናብቲ ዝነበርኩምዎ ሓዊ ኣይክትምለሱን ኢኹም ኢሎም ኣፋንዎም ከምዚ ኢሎም እናተዘራርቡ ከለዉ ሓደ ድርኣ ሰገድ ዝበሃል ሰብኣይ ብዛዕባ እታ ዝተማሕወትኦም ሓሪቑ እናጉረምረመ መጾም እሞ ካብቶም ዝፍልጹ ዝነበሩ ሰባት ሓንቲ ፍላጭ ዕንጨይቲ ነጢራ ዓይኑ ዘበጠቶ ሽዑት ሰብኣይ ንሰይጣን ሎመኖ እሞ እቲ ሰይጣን ከዓ ኣይኮነ እንዶ ንዓኻ ኸድሕነካስ ንነፍሰይ እውን ከድሕን ኣይከኣልኩን ዘለኹ የግዳስ ናብ ኣምላኽ ተኽለ ሃይማኖት ለምን ንሱ ኸድሕነካ እዩ በሎ ንሱ ድማ ከምቲ ሰይጣን ዝበሎ ናብ ኣቡነ ተክለ ሃይማኖት ተንበርኪኹ እናንቀጥቀጠ ለምነ ሽዑን ሽዑ ኣሕወየ ኣቡነ ተክለ ሃይማኖት ከምዚ ኢሎም ብዓብ መንፈሳዊ ተጋድሎ ኣብ እርጋን በጽሑ ንስብከት ካብ ዓዲ ናብ ዓዲ የማን ጸጋም ምባል ንመንፈሳዊ ሕይወቶም የትኩሞም ከም ዘሎ ምስ ረአዩ ኣብ በዓቶም ጉድጓድ ኩዒቶም ክጽሉ ይወሰኑ ወሲኖም ኣይተረፉን መጠን ነፍሶም ጉድጓድ ኩዒቶም 8 ቕንዋት ሓጺን ማለት 2 ብቕድሚት 2 ብድሕሪት 2 ብየማን ከምኡ ድማ 2 ብጸጋም ኣቝሞም ካብ በዓቶም ከይወፁ ንነዊሕ ጊዜ ጸለዩ ድሕሪ ምንኩስና ጥዑም መባልዕ ዝበሃል ኣይበልዑ ብጀካ ቈጽለ መጽሊ ንሱ ድማ ኣብተን 2 ሰናብቲ ደኣ እምበር ኣብ ካልእ ጊዜ ኣይበልዑን ኣይሰትዩ ነበሩ ኣቦና ፀሓይ ከይረአዩ ኣብ በዓቶም ንነዊሕ ጊዜ ተዓጺን ክጽልዩ ድሕሪ ምጽናሕ ካብ ብዝሒ ምቓምን ነዊሕ ዕድመን ሓንቲ እግሮም ተቖርጸት እሞ እቶም ኣርድእቶም ድማ ኣብ ትሕቲ መንበረ ታቦት ቀበርዋ ብሓንቲ እግሮም ከዓ 7 ዓመት ብደዎም ጸለዩ ትግሃት ኣገልግሎቶምን ጽንዓት ሃይማኖቶምን እናሓየለ ድሕሪ ምኻድ ኣምሳያ ናይቲ ሓንቲ እግሮም 6 ኹልፊ ተዋህቦም ሽዑ ጐይታ ፍቕርኻ ሒዝዎ ዝተፈላለየ ሰናይ ግብሪ ዝገብር ሰብ ማለት ምእንቲ ስምካ ናብ ቤተ ክርስቲያን ኮይዱ ዝተሳለመ ኣብ ደብርኻ ዝተቐብረ ናይ ዘለኣለም ሕይወት ከውርሶ እየ ክብል ቃል ኪዳን ኣትወሎ ሽዑ ቅዱስ ኣቡነ ተክለ ሃይማኖት ኦ እግዚኣብሔር ኣምለኸይ ኣበየ ዝቕበር ኢሎም ምስሓተቱ ን57 ዓመት ዝኣክል ሬሳኻ ኣብዚ ኽጸንሕ እዩ ድሕሪ 57 ዓመት
ኣብዚ ደቅኻ ኣብ ውሽጢ በዓቲ ዓብ ደብሪ ሰሪሖም ናብኡ ክጉዕዙኸዮም ክብል ጐይታናን መድሓኒናን ኢየሱስ ክርስቶስ መለሰሎም። ብኸመይ ዝበለ ሕማምን ኣማውታን ከም ዝሞቱ ምስ ሓተትዎ እውን ጐይታናን መድሓኒናን ኢየሱስ ክርስቶስ ካብ ካልኦት ሰባት ፍልይ ብዝበለ ከምቲ ኣነ ኣብ ግዜ ጲላጦስ ኣብ ዕንፀይቲ ዝተሰቐልኽዎ ምስ በሎም፣ ብፁዕ ኣቦና ድማ ውዕለት ዓርቢ ስቕለት ዘኪሮም መሪር ልቕሶ ኣልቅሱ። ጐይታ ኸዓ መሊሱ ኦ ተክለ ሃይማኖት ፍቑረይ ኣጆኻ ይትብከ ሞትካ ብሕማም ብድብት ክኸውን እዩ። ንዓኣ ድማ ክንዲ ስቕለትን ክንዲ ሰማዕትነትን ክሓስበልከ እየ ኢልዎም ናብ ሰማይ ዓረገ። ብድሕሪዚ ኣቡነ ተክለ ሃይማኖት ንደቆም ኣኪቦም ጸሎት ኣይተቋርጹ ናብ ቤተ ክርስቲያን ምኻትፍተዉ ብጻይኩም ኣፍቅሩ ጾም ጸሎት ንጽህና ሓዙ ውዳሴ ኾንቱ ኣይትፍተዉ መስተ ሥጋ መባልዕ ኣይተፍቅሩ ሽልማትን ዘንጸባርቕ ኣልባሳትን ኣይተዘውቱ እናበሉ መዓድሮም። እቲ ጐይታ ዝበሎምን ዕለተ ዕረፍቶም ከም ዝበጽሐን ውን ነገርዎም። ብድሕሪ ዚ ኸዓ ኣብ ክንዳይ ዝሽየም ኤልያስ ወልደዩ ኢሎም ኣበመነ ሸምሮ ሽዑ ሓሚሞም ደቈሱ። ጐይታናን መድሓኒናን ኢየሱስ ክርስቶስ ምስ ቅድስቲ ድንግል ማርያም ወላዲቱን 24 ካህናት ሰማይን ሊቃነ መላእክትን ወሪዱ ሰላም በሎም። ኣቡነ ተክለ ሃይማኖት ከዓ እቲ ዂሉ ድኻምን ሕማምን ከይስክርዎ ብድድ ኢሎም ብጐይታ ስገድሉ። ጐይታናን መድሓኒናን ኢየሱስ ክርስቶስ ከዓ በል ንዂሉ ድኻምካን ንዂሉ ገድልኻን ተቐቢሎ የ እሞ ዕረፍትኻ ኣኺሉ ስለ ዝኾነ ብሰላም ኣዕርፍ በሎም። እናተዛረቦም እንከሎ ነፍሶም ካብ ስግኦም ተፈልየት። ቅዱሳን መላእኽቲ ኸዓ ሞት ጻድቕ ኣብ ቅድሚ እግዚኣብሔር ክቡር እዩ እናበሉ ነፍሶም ብዝማረን ብይባበን ናብ ሰማይ ኣዕርፍዋ። ኣቡነ ተክለ ሃይማኖት ድኅሪ ዕረፍቶም ኣብ ሩሃ ዝተብሃለ ዓዲ ሓንቲ ሰበይቲ ነፍሰ ጾር እንከላ ኣብ ማኅፀና ጥንሲ ከም ዓጽሚ ኾይኑዋ 3 ዓመትን 6 ወርሕን ከይወለደት ጸንሐት። እቲ ሕፃና ማኅፀና ሞይቱ ኣዕጹንቱ ድማ ምውፃእ ኣበየ። ሽዑታ ሰበይቲ ሓመድ መካነ መቃብር ኣቡነ ተክለ ሃይማኖት ውላድ ንዘይብሎም መኻናት ውላድ ከም ዝህብን ንዝሓመሙ ከም ዝፍውስን ከምኡውን ትእምርትን ተኣምራትን ከም ዝገብር ሰሚዕ ኣለኹ። ሕጂ ድማ ሓመድ መቓብሩ እኳ እንተ ዘይረኸብክዎ ብጸሎቱ ኣሚነ ኣብ ዕለቱ ዕረፍቱ ንዝዘንብ ዝናብ ዝናብ ምሕረት ክኾነለይ እናተመንኹ ካብኡ ክሰትየሙ ኣብ ማኅፀነይ ዘሎ ዓዕፅንቲ ህፃን ወደይ ክወፀለዩ ኢላ ሓሰበት። ከምኡ ኢላ ኸዓ ማይ ምዕቖሪ ሒላ ብወሲዳ ኣብ ደገ ኣቐመጠት። ኣብዚ ጊዜ እዚ ድማ ብዘይካ ውሑድ ነጠብጠብ ማይ ዝናብ ኣይሃርየን ነበረ። ኣብቲ ሒላብ መትሓዚ ማይ ከዓ ምዑግቶ ማይ ዘይኣክል ረኺባ ከምቲ ኣቐዲማ ዝሓሰበቶ ብእምነት ሰትየት። ገና ነቲ ሒላብ ናብ ምድሪ ከየቕመጠቶን ከላ ድማ ሕማም ወሊድ ሓዛ። ብኣማላድነትን ጸሎትን ኣቡነ ተክለ ሃይማኖት ከዓ ጽቡቕ ዝመልክዑ ወዲ ወለደት። ኮይኑ ግና እቲ ጥንሲ ኣብ ማኅፀና 3 ዓመትን 6 ወርሕን ገይሩ ስለ ዝነበረ እቲ ዝተወልደ ሕፃን ስንውፅ ይረኽብዎ። እቶም ስድራ ቤት ድማ በቲ ዝተገበረሎም ድንቂ ስራሕ ንእግዚኣብሔር ኣምላኽ ኣመስገንዎ። እንትርፎ ውሕዳት ኣዴታት ካብ 9 ወርሒ ንላዕሊ ንኸይጸንሓ ሕጊ ተፈጥሮ ይዓግተን እዩ። እዛ ሰበይቲ እዚኣ ግና ናይ ኣቡነ ተክለ ሃይማኖት ክብሮምን ቅዱስነኦምን ምእንቲ ክግለጽ ካብ እትወልደሉ ዕለት ን2 ዓመትን 3 ወርሕን ሓሊፋ ከም ዝወለደት መጽሓፍ ጐድሎም ናይ ኣቡነ ተክለ ሃይማኖት ይነግረና።
قدوس أبونا تكلاي مانوت سلتخلو استقبلو ومكران سلتخلو زحالف وتقاقلون كاب أملاقنا المدحنين عن إيسوس كرستوس شو حتى أخلي استقبلو نساتهم كآ كدماي مئن تصنعات هاي مانوتو كالأي سلتي حواريا وأقر قلوتو سالساي مئن تكعوة دومو رابعي سلطة أتزدفو حاموشاي ناب إيرساليم سلزنقلو شادوشاي مئنت سببار عزمو شاوعي مئنتي دنقلو نقن نصهن مئنيلو أحبوهم أبنو تكلاهي مانوت بخمزي زبالة تقابلو حالفوم أب مبل تسعان تشعاتن عموتهم بعسران أربعة النحسة كابزا مكران سقايز ملعا عالم بسلام عرفو نايزم قدس ابو مكرا قدلوم ازيل كاسل ازي ودا كابتو بزعب وحد كابتو نوحد ما بحسير نزي نقربو لكم علنا نزي يادا برخط نمقبال كا مسحفو قدلوم عدقنا قنام ببو قدو سكزي ابهير املخنا يتقفنا صلوتهم برخوتهم لي أبونا تكلايمانوت مسكولاتنا حسب كريستيانكم آمين سبحات لإجزابيهر لقول ولولاديتو دنقل ولمسكولو كبور آمين